ሰላም ክቡራት ተኸታተልቲ AGB ቻነል፣ ከመይ ኣለኹም? ንሎሚ እምበኣር ሓድሽ ዜና ካብ ኢሚግሬሽን ካናዳ ሒዘልኩም መጺአ ኣለኹ። መንግስቲ ካናዳ ብሰንኪ ኮሮና ዘጋጠሞ ናይ ቁጠባ ዝሕታለን ናይ ሰራሕተኛታት ሕጽረትን ንምፍዋስ ካብቲ ቀንዲ ክሰርሓሉ ኣብ መደብ ወጺኡ ዘሎ ኢሚግራንትስ ምቕባል ምዃኑ ሓቢሩ። ከም ውጽኢቱ ከኣ ሎሚ ዓመት 2022 411,000 ኢሚግራንትስ ክቕበል ምዃኑ ሓቢሩ። ከም ዝፍለጥ 2021 ብሰንኪ ኮሮና ሕማም ተደናጉዩ ዝነበረ፣ ከም ውጽኢቱ ከኣ መንግስቲ ኣቓልቡ ኣብ ውሽጢ ካናዳ ንዝነብሩ ኢሚግራንትስ PR ዘይሓዙ ናይ PR ፕሮሰሶም ኣብ 2021 ከም ዝቕልጥፍ ከም ዝተገብረ ይዝከር። ሎሚ ዓመት ግን ኣሰራርሓ ናይ ኢሚግሬሽን ስደተኛታት ዜግነትን ካናዳ ማለት IRCC ሓደስቲ ሰራሕተኛታት ብምውሳኽ ስሉጥ ክገብሮ ምዃኑ ሓቢሩ። ናይ ሎሚ ዓመት ብኣሃዛዊ ክንሪኦ ከለና ድማ 241,000 ማለት 59% ኢኮኖሚ ክላስ ክኾኑ ከለዉ፣ እቶም 103,500 ድማ ብፋሚሊ ዝኣትዉ ክኾኑ እዮም። ቀጺሎም እቶም 26 ከኣ ብፋሚሊ ክላስ ዝኣትዉ ክኾኑ ከለዉ፣ እቶም ዝተረፉ 15% ማለት 66,000 ድማ ከም ስደተኛ ኮይኖም ዝኣትዉ እዮም። ካብቶም ቀንዲ ዘደናጎይዎ ናይ ኮሮና ጸገም ምዃኑ፣ ተወሳኺ ከኣ 40,000 ዝኣኽሉ ኣፍጋን ስደተኛታት ንክቕበሉ ተወሳኺ ምድንጓይ ከም ዝፈጠረሎም ይዝከር። እምበኣርከስ ናይ ሎሚ መደብና እዚ ይመስል። ንዝመጽእ ሓድሽ ሓበሬታ ተኸታተልቲ ክትኮኑ ሳብስክራይብ ክትገብሩ፣ ከምኡ እውን እንተተኻኢሉ ከኣ ላይክ ክትገብሩ ብትሕትና ይሓትት። ቻው።